ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ ሰላምን ጥዕናን ንምነየልኩም። ንሕጂ እምበኣር ዓዲመልኩም ዘለኹ ህቡብ ስነ ጥበበኛ ያሲን ዓብዱል ዓሊም ኣቡ የዚድ እዩ። ብዙሓት እኳ ብፍርያቱ ትፈልጥዎ ኢኹም። ስነ ጥበበኛ ያሲን ተዋስኣይ፣ ደራሲ ፊልምን ዳይሬክተርን ኮይኑ ዝነጥፍ ዘሎ እዩ። ብርክት ዝበለ ፊልምታትን ናይ መድረኽ ድራማታትን እውን ዘዳለወ እዩ። ብናይ መድረኽ ድራማ ወይ ተዋስኦ ጀሚሩ ሕፅይተይ፣ ተጀምረኒ ኣለኻ፣ ሽኮር፣ ባይ ባይ ሃኒ፣ ድምቕቲ ኮኾብ፣ ምቁር ዝኽሪ፣ ሻኩ፣ ናትካ እየ፣ ኣብዚኣ ጸሓፍን ተዋሳኣይን ኮይኑ ዝነጠፈላ፣ ልቢ ጎበዝ ኣብ 2020 ከምኡውን ካልእን ዝደረሰ ህቡብ ተፈታዊ ስነ ጥበበኛ እዩ። ስነ ጥበበኛ ያሲን፣ መጀመርያ ንዝገበርናልካ ዕድመ ኣኽቢርካ ብምምጻእካ ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስግን። የቐንየለይ ዮናስ፣ እዚ ዕድል እዚ ብምሃብኩም ድማ ብልቢ እየ ዘመስግን። ራይሞ ክብረት ይሃበልና። እስኪ ብዙሓት በዚ ፍርያትካ ፈልጡኻ እዮም፣ ብፍላይ ከዓ መንእሰያት። ድሕረ ባይታኻ ክንጅምር። ሃራይ ያሲን ዓብዱልዓሊም ይበሃል፣ ኣቡ የዚድ ይፍለጥ። ኣብ 1978 ኣብ ከተማ ኣስመራ ኣብ ከባቢ ኣኽርያ ተወሊደ ዓብየ ማለት እዩ። መባእታ ቤት ትምህርቲ ኣብ ቤት ትምህርቲ ድያ፣ ኣብ ቤት ትምህርቲ ዳሉ ዘሎ ሕጂ ኣብ ኢሳቅ ተወልደ መድህን ኣብኡ ቀጺለ ማለት እዩ። ኣብዚ ኣርቲ ዝኣተኹሉ ድማ ኣብ 1992 93 ናይ ገዛውቲ ማሕበር መንእሰያት ሓንቲ ጀሚርና። ኣብኡ ናይ ድራማ ገለ ነንሕድሕድና እንዳተሓገዝና እንዳበልና ባዕልና ሰሪሕና ባዕልና ንሪኦ ብኸምኡታት ስምዒት ጀሚርና ማለት እዩ። ካብ ሽዑ ኣብ 1993 94 ኣብ ቤት ትምህርቲ ኢሳቅ ተወልደ መድህን ናይ ቤት ትምህርቲ ድራማታት እንዳጀመርና መፂና ማለት እዩ። ሽዑ ከማነይ ናይ ሬድዮ ውድድር ነይሩ፣ ብሚኒስትሪ ትምህርቲ ዝተዳለወ፣ ሚኒስትሪ ዜናን ዝተዳለወ ናይ ቤት ትምህርታት ውድድር ነይሩ። ኣብኡ ናይ ትምህርቲ ወኪልና ንሳተፍ ነርና። ሽዑ ከማን ሓንቲ መዝሙር ባንዴራ ትብል ግጥምን ዜማን ኣቕሪበ ኣብ ሬድዮ ተወዳዲርና ነርና ምስ ቤት ትምህርትና ማለት እዩ። በዚ ዝጀመረ እቲ ስምዒት ናይ ድራማ ከነቋርጾ ከብሎ ኣይከኣልና። ብብዝሒ ሽዑ ዝፈርያ ዝነበራ ድራማታት ሙሉአን እንዳረኣና እንዳበልና ተዓዘብና ምስ ገለ ከማነይ ደረስትን ተዋሳእትን ከም በዓል ጀማል ሳልሕ ይህኒ እንዳበልና ሓግዙና ሓብሩና ገለ እንዳበልና ሓገዛት እናበልና ብኸምኡ እቲ ሳሽሙ ካብቶም ዝነበሩ ጀማዓይ እኳ ኣነ ቀጺለ ኩሎም ኣብ ካልእ ዳሽሙ ተሳቲፎም። ኣነ ግን እቲ ስምዒት ኣብ ውሽጠይ ስለ ዝኣተወ ድራማ ክገድፎ ኣይከኣልኩን። ብመሰረት ናይ ማሕበራት ሽዑ ኣብ 96 97 ብዝያዳ ሓደሽቲ ማሕበራት ይፈርያ ስለ ዝነበርና ኣብአን ክኣቱ ኣለኒ፣ እዚ ሞያ እዚ ክቕጽሎ ኣለኒ ኢለ ኣብ ሓንጎለይ ቀሪጸዮ ማለት እዩ። ድሕሪኡ ምስ ገለ ኣዕሩኽትና ኮይና ማሕበር ቲያትር ሮዳ ትበሃል፣ ቅድም እኳ ሕልኽላኽ ሳሎን እያ ትብል ሽማ ነይራ፣ ነይሮም ኣብኣ ምስኦም ኣትየ ምስኦም ነጢፈ። ኣብ ሽዑ ኣብ 97 98 ከባቢ እዛ ሻኩ ትብል ናይ መድረኽ ድራማ ደሪሰ ኣልየ ብካልኦት ተዋሳእቲ ኣስሪሕና ኣብ መድረኽ ኣርኢናያ ማለት እዩ። ኣብ ህዝቢ ተራእያ፣ ጽቡቕ ኣድናቖት ረኺባ፣ ጽቡቕ ተቐባልነት ረኺባ ማለት እዩ። ብድሕሪ እዚ ቀጺልና ሽዑ ናይ ቤት ትምህርቲ ሚኒስትሪ ትምህርቲ ባህላዊ ጉዳያት ሚኒስትሪ ትምህርቲ ከምኡውን ባህላዊ ጉዳያት ህግደፍ ኮርሳት ወሃብ ነይሩ ናይ ድራማ በዓል ወዲ ኳዳ ማለት እዩ። ኣብኡ ኮርስ ኣብ 97 98 ኮርስ ወሲድና ምስ ናይ ወዲ ኳዳ ማለት እዩ። ናይ ክንደይ ወርሒ እኳ ዘከርኳን ሕጂ ኣብኣ መሰረታዊ ዝኾነ ኮርስ ናይ ድራማ ኣጸሓሕፋ፣ ኣተኣላልያ፣ ኣዋሳስኣ ምስ ወዲ ኳዳ ኮርስ ወሲደ ማለት እዩ። ካብኣ ድማ ቀጽል ኢለ ማሕበር ፍቕሪ ስነ ጥበብ ዝበሃሉ ነይሮም፣ በዓል ወዲ ፈራዳይ፣ በዓል ሳንዲያጎ፣ በዓል ተወልደ ቀለታ ነበርዎ ማሕበር ነይራቶም። ኣብኣ ድማ ናይ ገለ ዋርሕ ድማ ናይ እንግሊሽን ናይ ስነ ጥበብን ኮርስ ወሲድና። ኣብኣ ድማ ብዝያዳ ናይ ግጥምን ናይ ሓፂር ልቢ ወለድ ኣፀሓሕፋ ከምኡ ናይ ድራማ ብበዓል ወዲ ፈራዳይ ኮርስ ወሲድና። በቃ እዚ ኮርስ ምስ ወሰድኩ በቃ እቲ ስራሕ ኣቋርፆ ኣይበልኩን። ከምኡ እንዳበልኩ ሽዑ ኣብ 98 ዝስርሓ ዝነበራ ፊልምታት ከም ናይ በዓል ዘዊት፣ ሳምራዊት ትብል ዘወንጌል፣ ኣብኣቶም ብኣ ጀሚረ ናይ ፊልም ሰሪሐ ማለት እዩ። ብድሕሪኡ ኣብ 2000 ድማ ሴፍን ዋልታን ትብል ናይ ተመስገን ትኩእ ኣብኣ ተዋሲኤ። ካልኦት ብዙሓት ድራማታት ተዋሲኤ ማለት እዩ። ክሳብ 2004 ዘሎ ብዙሓት ድራማታት ተዋሲኤ። ኣብ 2004 ናተይ ክፅሕፍ ኣለኒ፣ ናተይ ክዳልዎ ኣለኒ ኢለ ሓሲበ ምስ ገለ ኣዕሩኽትና ኮይና ተሓጋጊዝና፣ ሕፅይተይ ትብል ፊልሚ ፅሒፈ ዳይረክት ገይረያ ምስ በዓል ኣልኣሚን ዓልሙዝ፣ በዓል ሳልሕ ኮይና ሰሪሕናያ። ናብ ህዝቢ ቀሪባ፣ ኣብ ህዝቢ ድማ ፅቡቕ ተቐባልነት ረኺባ ኣብቲ ግዜ እቲ ማለት እዩ። በዚ ዝጀመረ እቲ ፍቕሪ ናይቲ ሞያ ሱቕ ክብል ኣይከኣልኩን። ብድሕሪኡ እውን ብዙሕ ድራማታት ተዋሲኤ ናይ ካልኦት ሰባት ማለት እዩ። ከም በዓል ከም ዝበልኩኻ ሳምራዊት፣ ዕግበት ሕልና ናይ በዓል ጀማል ሳልሕ፣ መንያ ትብል ናይ ሳልሕ ሰይድ ራጃ፣ ስለምንታይ ትብል ናይ በዓል ጓል ሪያለ፣ ካልኦት ሕጂ እውን ክዝክር ናይ በዓል ኣወል ኣዝማሪኖ እውን ንእሽተይ ክፋል ሰሪሕና። ምስ በዓል ብዙሓት ሕጂ ክዝክረን ዘይከኣልኩ ብዙሓት ድራማታት ሰሪሕና ማለት ክሳብ 2012 ድማ ከምኡ እንዳሰራሕኩ ኣቢለ ማለት እዩ። ኣብ 2012 እዛ ሽኮር ትብል ፊልሚ ብሃብቶምን ሸርፍን ዝበሃሉ ቆልዑት ኣለዉ ገዛውትና መፂኦም፣ እዚኣ እስከ በይ እሞ ክንሰርሓ ገለ መለ ኢሎም ሓሳብ ኣምፂኦምለይ፣ እታ ድርሰት ኣምፂኦማ ማለት እዩ። ምስ ረኣኽዋ እቲ ሓሳብ ፈትየያ፣ ገለ ገለ ናይ ቃላት ናይ ሲናት ምትዕርራይ ጌርና ከም ዳይሬክተር ኮይነን ከም ተዋሳኣይት ኮይነን ኣብኣ ድማ ኣፍሪና ኣብ 2012 ማለት እዩ። ሽኮር ኣብ ዋላ ኣብዚ ናይ ሬቲንግ ኣብዚ ናይ ግምገማ ዝወሃብ ዝነበረ ከማን ዋላ ኣብቲ ናይ ተዋስኦ ፅቡቕ ተዋሲኡ ፅቡቕ ኣንፀባሪቑ እዩ። ኣብ ጋዜጣ ዋላ ተኣሽሙ ወፂኡ ነይሩ ኣብቲ ናይ ድራማ ማለት እዩ። ብድሕሪኡ ኣብ 2013 ድማ እዛ ተጀምረን ኣለኻ ትብል ፊልሚ ፅሒፈን ዳይሬክት ገይረን ተዋሲኤ እውን ኣብኣ ከማነይ ምስ በዓል ኣያ ዘርኣይ በዓል ሳሮን ዘለዋ ማለት እዩ፣ በዓል ቴድሮስ፣ ንሳ ድማ 2013 ኣፍሪናያ ማለት እዩ። ካብኣ ቀፂላ ኣብ 2014 ምናልባት እዚ ናይ ዓመታት ጌጋ ክለዓለይ ምናልባት ሓዋውሶ ከይህሉ እቲ ሴት ጥራይ ክብለካ። ባይ ባይ ሃኒ ትብል ድማኒ ሰሪሕና ማለት እዩ። ባይ ባይ ሃኒ ድማ ባዕለይ ፅሒፈ፣ ባዕለይ ደሪሰ፣ ባዕለይ ዳይሬክት ገይረ፣ ኣብኣ እውን ገለ ክፋል ተዋሲኤ ሰሪሕናያ ማለት እዩ። ኣብ 2015፣ 14 15 ድማ ድምቕቲ ኮኾብ ትብል። እዛ ድምቕቲ ኮኾብ ድማ ሓደ ስዑድ ሽሙ ወዲ ገዛውትና ኣሎ። ከምዚ ኣሎ ሓሳብ ተኣሽሙ እሞኒ እንታይ ክንሰርሓ ንኽእል ኢልኒ። እታ ሓሳብ እታ ድርሰት እሱ መፂእዋ፣ ደራሲ ንሱ እዩ ናይታ ፊልሚ። እታ ስክሪፕት ግን ባዕለይ ፅሒፈያ፣ ስክሪን ፕለይ ባዕለይ ፅሒፈዮ ኩሉ። እንደገና ከም ዳይሬክተር ኮይነ፣ ከም ተዋሳኣይ እውን ኮይነ ምስ በዓል ግርማይ ወዲ ምዘሎ፣ በዓል ሳሮን፣ በዓል ሻሹ ደለዋ ድማ ንሳ ድማ 2014 15 ሰሪሕናያ ማለት እዩ። ካብኡ ቀፂልና ድማ እዚኣ ናትካ እየ ትብል። እዛ ናትካ እየ ትብል ናይ ከቢረ ዓብዱልዋስዕ ዝበሃል ናቱ እያ እታ ድርሰት። ወላ እቲ ዳይሬክት ብሓፈሻ ንሱ እዩ ገይርዎ። ኣብኣ ቁሩብ ኣብቲ ናይ ስክሪፕት ምትዕርራይ ገለ መለ ሓጊዝየ፣ ዝያዳ ድማ ኣብኣ ከዓኒ ከም ተዋሳኣይ ኮይነ ከዓኒ ሰሪሐ ኣለኹ ማለት እዩ። ካብኣ ቀፂላ ድማ ምቁር ዝኽሪ ትብል ድማ ኣብ 2015 16 ምቁር ዝኽሪ ትብል ድማ ሰሪሕና ማለት። ንሳ ድማ ባዕለይ ፅሒፈ፣ ባዕለይ ደሪሰ፣ ባዕለይ ዳይሬክት ገይረ ከም ተዋሳኣይ እውን ኣብኣ ተዋሳኣይ ኮይነ ከዓኒ ሰሪሐ ማለት እዩ። ካብኣ ቀፂላ ሻኩ። እዛ ሻኩ ዝብለካ ኣለኹ ሕጂ ኣብ 2017 እያ። ኣብ መድረኽ 2007 ኢና ናይ መድረኽ ድራማ ሰሪሕናያ ማለት እዩ። ድሕሪ 20 ዓመት ኣብ 2017 ብፊልም ተሰሪሓ። ኣብኣ ድማ ከም ደራስን ዳይሬክተርን ተዋሳኣይን ኮይነ ድማ ሰሪሕና፣ ሰብ ኣፍሪናያ ማለት እዩ። ኣብዚ ሕጂ ዓመት ድማ ኣብ 2020 ድማ ልቢ ጎበዝ ትብል ሓዳሽ ፊልም ሰሪሕና ኣለና። ንሳ ድማ ጽቡቕ ህዝቢ ክቕበላን ክዕዘባን። እተን ካልኦት ኩለን ኣብ ዩቲዩብ ተዘርጊሐን፣ ኣብ ሲነማታት ተራእየን፣ ኣብ ዝኾነ ተኣሽሙ ተዘርጊሐን እየን። እዚኣ ጥራይ ሓዳሽ እዚኣ ልቢ ጎበዝ ሕጂ ክትወፅእ ትጽበያ ኣለና ማለት እዩ። ጽቡቕ። ብርክት ዝበለ ፊልምታት ኢኻ ኣፍሪኻ ዘለኻ ያሲን። እስኪ ሓንቲ ዘንጋዕክዋ ኣላ፣ እዛ ኣቡ የዚድ ትብል ሳጓ ብኸመይ ኣለጊባትካ? ሕጽር ኣቢልካ ክትነግረና። ኦኬ፣ ኣቡ የዚድ ከምታ ትርጉማ ኣቡ የዚድ እንድሕር ታሽሙ ኢልካ ኣቦ የዚድ ማለት እያ። የዚድ ሽሙ ወደይ ኣለኒ፣ በኹር ወደይ። ከምዛ ኣቡ ኪፋሕ ዓይነት እያ። እዋ፣ ከምኡ ዓይነት እያ። የዚድ ሽሙ ሕጂ ዝበዝሑ ኣዕሩኽተይ ዝበዝሑ ዋላ ገዛ ቤተሰብ ገለ ኣቡ የዚድ እዮም ዝብሉኒ። ከም ሕጂ በቲ በኹር ሽም ወደይ ኣቢላ ግን ኣብኣ ከለኹ ንእሽተይ ክውስኸልካ። እዋ። እዛ ኣቡ የዚድ ከዓ ኣብቲ ገዛ ከዓ ሓንሳእ ባእሲ ፈጢራትና ነይራ። ምኽንያቱ ካልኣይ ወደይ ኣሎ ምንኣሱ ንዕኡ። እዋ። ፈድሉ ሽሙ። ፈድሉ። እዋ። ሕጂ ኣብቲ ጽሑፍ ተራእየ ኣቡ የዚድ፣ ኣቡ የዚድ ጥራይ። እንታይ ንዕኡ ጥራይ ዲኻ ኣቦኡ? ኣነ ኣቦይ ኣይኮንካን ዲኻ ኢሉ ክሳብ ክጸልኣንን ከብለንን ጀሚሩ ተሰሚዕዎ በቃ። እዋ። እቲ ሓዉ ድማ ከቕንኦ ኢሉ ኣቡ የዚድ ተጻሒፋ፣ ኣቡ የዚድ ተጻሒፋ ብሎ። እቲ ቆልዓ ይሓርቕ። እዋ። ብድሕሪኡ እንታይ ክገብር ጀሚረ? ኣብቲ ናይ ድርሰት ገለ ኣቡ የዚድ ይጽሕፍ፣ ኣብቲ ካልእ ኣብ ናይ ተዋስኦ ናይ ገለ ድማ ኣቡ ፈድሉ፣ ኣቡ ፈድሉ እንዳኣተኹ ነቲ ቆልዓ ከም ተሐጉስዎ። ተሐጉስዎ። ሰዓት የልቢ ተውቅዕ። እዋ። ኦኬ። ሽዑ ምስ ረኣየ ተስፋ ገይሩ ኣቡ ፈድሉ፣ ኣቡ ፈድሉ ኢሉ እውን ክዛረብ ጀሚሩ። እዋ። ጽቡቕ። ንድሕሪት ክመልሰካ እየ፣ ስነ ጥበበኛ ያሲን። እንታይ እዩ እቲ ጽልዋ? እዚ ቀሊል ኣበርክቶ ኣይኮነን። ኣብቲ ብሪግኡ ክትነግረኒ ስለ ዝጸናሕካ እየ ግዜ ሂበካ። እንታይ እዩ እቲ ጽልዋ? እዚ ሞያ እዚስ ኣብ መዓሙቕ ልብኻ ኣትዩ ክሳብ ክንድዚ ፊልምታት ከተፍሪ ዝደረኸካ? ኦኬ፣ ሓቂ ሓይሽ ኣብቲ መጀመርያ 90ታት ብዙሕ ናይ መድረኽ ድራማታት እዩ ዝፈሪ ነይሩ። ከም በዓል ራውያ፣ በዓል ነቓዕ፣ ብዙሓት ሽዑ በዓል ማሕበራት ነበራ፣ ማሕበር ቲያትር ስምረት፣ ማሕበር ቲያትር መርከብ ሰማእታት፣ ማሕበር ቲያትር ጩራ ብርሃን፣ ማሕበር ቲያትር ማዕበል፣ ማሕበር ቲያትር፣ ብዙሓት ማሕበር ቲያትራት እየን ነይረን። ቀዳም ሰንበትን ዳርጋ መድረኽ ኣየዕርፍን እዩ ነይሩ። ሲኔማ ኣስመራ ኹን ካፒቶል ኹን ብዙሕ ዳሽሙ የዕርፍ ኣይነበረን ድራማ። ሕጂ እቲ መጀመርያ ማሲ ብነፍሲ ኣይፈቱን እየ ነይረ ክርኢ ከብል ገለ በለ። ሕጂ እዞም ኣዕሩኽትና ደቂ ገዛውተይ መጺኦም ኣለዉ፣ በዓል ኣሕመድ ሓጎስ ዝበሃሉ ኣዕሩኽተይ፣ ቤስት ኣዕሩኽተይ ዝፈትዎም ማለት እዩ። ኣታ ድራማ ከምዚ ርኢና ይብሉኒ፣ ኣታ ድራማ ከምዚ ወፂኣ፣ ሓዳሽ ከምዚ ወፂኣ፣ ናይ በዓል ጀማል ሳልሕ ከምዚ ወፂኣ፣ ናይ በዓል ኪዳነ ግርማይ ከምዚ ወፂኣ ገለ ይብሉኒ። እንታይ እዩ ገለ ኢለስ በቃ ጋን ኾነኒ ነይሩ። ዳሕራይ ሓደ መዓልቲ እስከ ገለ ኢለ ምስኦም ኣትየ ማለት እዩ። እቲ ሲኔማ ኣስመራ ኣቲና ማለት እዩ። ሽዑ ደይትርስዓኒ መጀመርያ ዝረኣኽዋ እያ ናይ ማሕበር ቲያትር ጩራ ብርሃን ነቓዕ ትብል። እዋ። በዓል ክብራ ጸጋይ፣ በዓል ቡሽ ዝሰርሕዋ። እሳ ጸኒሓ ኣጋጣሚ ርእየያ፣ እታ ድራማ ክትጽብቕ ማለት እያ፣ ኣብ ሓንጎለይ ትሃስስ። እዋ። ክሳዕ ሎሚ ካብ ሓንጎለይ ትሃስስ ድራማ። ሽዑ ቤስት ኣዕሩኽተይ ነይሮም፣ በዓል መሓመድ ሓጎስ ዝበሃሉ እዋ። ዝፈትዎም ኣዕሩኽተይ። እሶም ይርእዩ ነይሩ፣ ድራማታት ይፈትዉ ነይሮም፣ ይኣትዉ ይርእዩ ነይሮም። ዳሕራይ እስከ ሓደ መዓልቲ ምስኦም ክኸይድ ኢለ ኣትየ ማለት እዩ። ድሓር ተረኣኽዎ፣ ሽዑ ዘይትርስዓኒ ማሕበር ቲያትር ጩራ ብርሃን ነቓዕ ትብል ድራማ ናይ መድረኽ የርኢ ነይሮም። እዋ። መጀመርያ ግዜ ንዓ የርእየ። እታ ድራማ ኣክቹዋሊ ጽብቕቲ እያ፣ ብጣዕሚ ክሳዕ ሎሚ ካብ ሓንጎለይ ደይትሃስስ። ምስ ረኣኽዋ እንደይ ገለ ዓይነት ስምዒት ተሰሚዕኒ በቃ። ባቕ ድራማ ከምዚ ኢለስ በቃ ክሓስብ ጀሚረ። ዳሕራይ ከቋርጾ የብለይን ገለ ኢለ በቃ እንደይ ገለ ነገር ኳሕኲሑኒ። ሽዑ ከም ዝበልኩኻ ኣብቲ ናይ ቤት ትምህርቲ ግድን ክሳተፍ ኣለኒ ከም ዝበልኩኻ ኣብቲ ኣጀማምራ ቀዲመ ላዕለልኩኻ ኣብ ቤት ትምህርቲ ኢሳቅ ተወልደመድህን ናይ ትምህርቲ ከብል ኣለኒ ኢለ ብድራማ ብኹን ብታሽሙ እናሰራሕኩ። ሕጂ እታ መጀመርያ እታ ሽም መሰረት ዝገበረትለይ እዚኣ እታ ድራማ ምስ ኣተኹ በቃ ባቐ ጽልዋ ገይራሃለይ። ካብ ሓንጎለይ ዘይትሃስስ ክሳዕ ሎሚ እየ ዝዝክራ እታ ድራማ። ብኸምዚ ሽዑ ኣብቲ ድራማ ኣትየ ክፅሕፍ ኣለኒ፣ ክዋሳእ ኣለኒ፣ ከብለን ኣለኒ ኢለ ንሓንጎለይ ኣእሚነዮ። ከምኡታት እንዳበልኩ በቲ ናይ ትምህርቲ ጀሚረ ዝበልኩ ቁሩብ መባእታዊ ኮርሳት ወሲደ ክፅሕፍን ክኣሊን ከብልን ክኢለ ከምዚ ኢለ እቕፅል ኣለኹ ማለት እዩ። ስለዚ መጀመርያ ክትዋሳእ ኢኻ ጀሚርካ ዶ ዋላ ክትፅሕፍ ኢኻ ጀሚርካ? ኖ፣ ኖ፣ መጀመርያ ክዋሳእ እየ ጀሚረ። መጀመርያ ክዋሳእ ጀሚረ። ኣብቲ ናይ ገዛውትና ዝብለካ ነበርኩ ንእሽተይ ጀሚርና ኣብ ቤት ትምህርቲ ክዋሳእ ጀሚረ። ከም ዝበልኩ እቲ ውድድር ናይ ሚኒስትሪ ዜና ምስ መፀ ኣብኣ እውን ብድራማ ተዋሲኤ እቲ ናይ ሬድዮ። ከም ዝበልኩ ድማ እቲኣ ግጥሚ ባንዴራ ትብል ምስ ዜማኣ ድማ መዝሙር ማለት እዩ። ኣብኣ ከዓ ተሳቲፈ። ድሕሪኡ ዝበዝሕ ተዋሲኤ። ቅድሚ ናተይ ድርሰት ምቕራበይን ዳይሬክት ምግባረይን ናይ ብዙሓት ከም ዘቐዲሙ ከዓ ኣለካ ዝፀናሕኩ ብዙሓት ፊልምታት ምስ ሰባት ተዋሲኤ ተመክሮ ወሲደ። ምስ በዓል ወዲ ኳዳ፣ ምስ በዓል ጀማል ሳልሕ፣ ምስ በዓል ሄለን ሪያለ ካልኦትን ብዙሓት ፊልምታት ቅድም ተዋሲኤ። ዳሕራይ ናብ ምውሳእን ናብ ምፅሓፍን ናብ ዳይሬክት ምግባርን መፅየ ማለት እዩ። ክሳብ ክንደይ ሓጊዙኒ ትብል እዚ ቅድም ክትዋሳእ ፀኒሕካ ናብ ፅሑፍ ናብ ድርሰት ምስጋር ክሳብ ክንደይ ሓጊዙካ? ብጣዕሚ ሓጊዙኒ። ምክንያቱ ጥር ኢለ ናብ ፅሕፈት ናብ ድርሰት ናብ ዳይሬክቲንግ ኣትየ እንተዝነብር ብዙሕ ተመክሮ ኣይመጥረኹን። ግን ምስ በዓል እዞም ዝብለካ ዘለኹ ዓበይቲ ኣርቲስት መማህራነይን ኣያታተይን በዓል ወዲ ኳዳ በዓል ጀማል ሳልሕ ምስራሐይ ምስ ካልኦት እውን ኩሎም ምስኦም ምስራሐይ ተመክሮ ጥሪለይ። መጀመርያ እቲ ኣሰራርሓ ናቶም ቀዲሐዮ። ካብ መምህር ከዓ ኩሉ ሻዕ ትወስድ። ሕጂ እቲ ኣሰራርሓ ናቶም ካብኡ ርእዮ፣ እቲ ፅሕፈት ናቶም ቅድም ርእዮ፣ እቲ ኣተኣላልያ ናቶም ርእዮ፣ እቲ ዳይሬክት ኣገባብራ ናቶም ርእዮ። እዚ ምስ ተዓዘብኩ፣ እዚ ምስ ሰነቕኩ ተመክሮታት ሽዑ ምስቲ ዝወሰድኩ ቁሩብ መባእታዊ ኮርስ ዝበልኩኻ እምበኣር ከምዚ እዩ ዝፀሓፍ፣ እምበኣር ከምዚ እዩ ክፅብቕ ዝኽእል ድራማ፣ እምበኣር ከምዚ እዩ ክምራሕ ዝኽእል ድራማ፣ ከምዚ እዩ ዝእለይ፣ ከምዚ እዩ ዝፀሓፍ እናበልኩ ሽዑ ናብ ምፅሓፍን ናብ ምእላይን ብዝያዳ ኣትየ ማለት እዩ። ሕጂስ ዓብዪ ፅልዋ ገይርለይ እቲ ቀዲመ ምውሳእ እዩ። ብመድረኽ ኢኻ ጀሚርካ፣ ናይ መድረኽ ድራማ ማለት እዩ። እስኪ እታ ቀዳመይቲ ደረስካያ ናይ መድረኽ ድራማ እንታይ ትብል ነይራ? ኣበይ ኢኻ ኣቕሪብካያ? እዋ፣ ዝብለካ ፀናሕኩ እዛ ሻኩ ትብል ኣብ 97 ናይ መድረኽ ድራማ እሳ ፅሒፈ ዳቕረብኩዋ ማለት እዩ። ኣበይ ማለት እዩ? ኣብ ሲኔማ ኣዝመራ ተራእያ፣ ኣብ ሲኔማ ካፒቶል ተራእያ። ብዙሕ ህዝቢ ከማነይ ኣድናቖት ረኺባ ኣብቲ ግዜ እዚ። እንታይ ትሕዝቶ እዚኣ? እዚኣ ሻኩ ትብል እዚ ዲቴክቲቭ እዩ። ገበን እንድዩ፣ ቅትለት ኣሎ፣ ፖሊስ መፅኦም ተኣሽሙ ገብሩ። እቲ ዲቴክቲቭ እቲ ፊልም። ሕጂ ከም ስምዒት እምበር እኳ ከምኡ ጥር ኢልካ መጀመርያ ድርሰትካ ተኣሽሙ ክተብል እኳ ሓይል፣ ግን እታ ስራሕ ከምዚ ክልተ ሰባት ዳብል ካስት ወይ ዳብል ፌስ ኮይኖም እንድዮም ዝሰርሕዋ። እቲ ቀታላይን እቲ ደይ ቀታላይን ሲ ሓደ ዓይነት ገፅ፣ ሓደ ዓይነት ቁመት፣ ሓደ ዓይነት ዳርጋ ኣብ ድምፂ ከይተረፈ ሓደ ዓይነት ሰባት ረኺብና ደሊና ቢልና ኢና ሰሪሕና እያ። ሕጂ ብሓፈሻ ናይ ገበን እያ፣ ቀታላይ ኣሎ። ሕጂ እቲ ቀታላይን እቲ ደይ ቀታላይን ንምፍላይ ኢልና ዝሰራሕና ኢና ዲቴክቲቭ ስራሓ። ኣብ 2017 ድማ ብመልክዕ ፊልሚ ተሰሪሓ ተዘርጊሓ ኣላ ማለት እዩ። እዚ ቀሊል ነገር ኣይኮነን። ሞያዊ ስራሕ እውን ዝሓትት ይመስለኒ እዚ ትብሎ ዘለኻ ምስ ገበን ተኣሳሰር። እስከ ዘካየድኩሞ መፅናዕቲ ወይ ተፍትሽ ከመይ ይመስል? ኣብቲ ሽዑ ግዜ እኳ ብዙሕ ወላ ብሱላት ኣይነበርናን፣ ወላ ብዕድመ ወላ ብተመክሮ። ግን ሓደ ነይሩ ፖሊስ ምሳና ስዒድ ሽሙ፣ እቲ ናይ ፖሊስ ነገር ገለ ብዙሕ ዝፈልጦ ዝነበረ፣ በቲ መባእታዊ ናቱ ኣፍልጦ ዝነበረ። ሕጂ ኣብቲ ምርመራ ሲ ሓደ ነገር ቅትለት ተፈፂሙስ ከመይ ገይሮም ፖሊስ ክረኽቦ ክእሉ? ነቲ ዝተጠቐምናሉ ቴክኒክ። ሕጂ ሻኩ ማለት ምናልባት ገጋ ክልኣለይ ወይ ከዓ ካብ ብዙሓት ሰባት ዝሰማዕኩዋ ክልተ ትርጉም እዮም ሂቦም። ሻኩ ሓንቲ ዝፃወታ ኣለዎ፣ ባህላዊ ፀወታ ድዩ ሻኩ ዝበሃል ናይ ዓዲ ይመስለኒ። ካልኣይ ድማ እዚኣ ጠረብ ጠረብ ትብል ቴኒስ፣ ንሳ እታ ሻኩ ንሕና ኣብዚኣ ፊልም ተጠቀምና ኣላ። ኣብታ ገበን እታ ሻኩ ኩሉ ሻዕ ኣላ። ክልተ ሰለስተ ቅትለት ትፍፀሞ እታ ገበን ኣላ። መን እዩ እዚ ሰብ እዚ? ሽዑ መርመራ ክግበር ከሎ እቲ ናይ ፖሊስ ዝሓቶ ሕቶታት እውን ካብ ገለ ሰባት እናሓተትና እናበልና ፖሊስ ዝፈልጡ ከም እናገበርና እታ ሽሙ ነጊቕናያ። ዝገርመካ ሲ ኣብቲ ክትረኣየሉ ግዜ ሲ ክልተ ከም ዝበልኩ ዳብል ካስት እዮም ሰሪሖም። ካብዞም ዳብል ካስትስ ነቲ ሓደስ ኣዲኡ ጋጊኣቶ። እስኻ ቀቲልካ ብኻልእ ዝኣሽሙ ቢልካ ገለ መሌላ ኣዲኡስ ክሳብ ትማጎቶ ኮይና እቲ ተጠቀምናሉ ዝኣሽሙ እቶም ዝቐትሉ ሰባት ቁመቶም ሓደ፣ ነብሶም ሓደ፣ ቀጠንቲ ድምፆም እውን ዳርጋ ሓደ ዓይነት ምፅላሞም፣ እቲ ዝኽደንዎ ዓይነት ካባን ካቦቲ ጓንቲ ዝገብርዎ ገለ መለ ሓደ ዓይነት። ነቲ ሓደ ኣዲኡ ጋጊያቶ እስኻ ኸላቶ። ዳሕራይ ኣብ ምልላይ ምስ መፁ ከም ክስቶ ክስቶ ከምዚ ኮይኑ ሰሪሑ፣ ከም ክስቶ ክስቶ ከምዚ ኮይኑ ሰሪሑ ምስ በለት ኣዲኡ ንባዕላ ገሪምዋ። ተፃዊትኩምላ እቶም ስድታት ገለ ገለ ኢላስ ብጣዕሚ ኣድኒቓታ። ኣብቲ ግዜ እቲ ፅቡቕ ተቐባልነት ነበራ ድራማ። ትሽዓተ ፊልምታት ቀሊል ኣይኮነን። ኣከታቲልካ ዲኻ ትፅሕፍ ነርካ ወይስ ነርካ ድዩ? ወላ ሕራይ ከምዚ ጨራ ነብሪ ተሒዝካ ኣይትግደፍ ዳርጋ ከምኡ እዩ ኮይኑኒ። በቃ ሻኩ ምስ ፀሓፍኩ ብጣዕሚ እየ ተጣሽሙ። ብፍላይ ድማ ሽዑ ዝረኸብክዎ ናይ ኦዲየንስ ሞራል ብጣዕሚ እቲ ግብረ መልሲ ብጣዕሚ ስንቂ ኮይኑኒ። ዳሕራይ ዳርጋ ቀፃሊ ክትፅሕፍ በቃ ቀፃሊ ኣብ ምፅሓፍ፣ ኣብ ምንባብ፣ ፊልምታት ኣብ ምርኣይ ዝበዝሕ ግዜ ኣብ ከምኡታት ኣሕልፎ ነይረ። ሕጂ ከም ዝበልኩኻ ንዓ ምስ ፀሓፍኩ ናይ መድረክ ምስ ኣበልኩ ኣብዘን ዝበልኩኻ ድራማታት ናይቶም ፊልምታት ናይቶም ክዕለካ ፀናሕኩ ብዙሕ ሰሪሐ። ብድሕሪኡ ናተይ ክሰርሕ ኣለኒ ምስ በልኩ ኣብ 2004 ሕፅይተይ ትብል ናይ መጀመርያ ፊልም ዝሰራሕክዋ ማለት እዩ። ፅሒፈ እያ። ሕፅይተይ ምስ ሰራሕኩ ንሳ እውን ፅቡቕ ኦዲየንስ ረኺባ፣ ዋላ ኣብ ሲኔማ ዋላ ብተኣሽሙ ፅቡቕ ተኣሽሙ ምስ ረኸበት በቃ ተተባቢዐ። ድሕሪአን ዳርጋ ነይረ ነይረ ፅሕፍ እምበር ኣከታቲለ ኣብ ምፅሓፍን ኣብ ምእላይን ኣብ ምስራሕን ጥራይ ተፀሚደ ብዙሕ ይጓዓዝ ፀኒሐ ማለት እዩ። ካብዘን ፊልምታትካ ብፍሉይነት እትጠቕሳ ኣየነይቲ እያ? ወይ ዝያዳ ንዓኻ እውን ፃዕሪ ሓቲታትኒ ትብላ? እዋ ኣክቹዋሊ ኩለን ምናልባት ተዓዘብቲ እኳ ሪኦሞ ንኾኑ እዮም። እቲ ምኽባድ ወላ እቲ ኣነዳድቓ ናይቲ ፕለይ ኣጀማምራ ወላ ደኣ ኩሉ እቲ ፅባቐ ዘሎ ወይ እቲ ጉድለት ኣብኡ ዘሎ ዝያዳ ተዓዛባይ እንትፈሎ። ኣነ ቁሩብ ክብድ ኢላትኒ፣ ቁሩብ ወፃኢታት ጌርናላ፣ ቁሩብ ግዜን ጉልበትን ኣቢልና ዝሰራሕናያ እዛ ምቁር ዝኽሪ ትብል እያ። ምቁር ዝኽሪ ትብል ቁሩብ ኣብ ባፅዕ ኸይድና ከምዚ መርከብ ገሊኣ ትቃፀል፣ ኣብኡ ጃልባታት ክትደሊ ኣለካ። ክልተ ጃልባ ተኻሪና ነተን ጃልባ ክንደይ ሰዓታት ከዓ ትሕዘን ቢልና ኣብ ባፅዕ እውን ብዙሕ ስእልታት ነይሩና፣ መገሻ ገለ ነይርዋ። እታ ስራሕ እውን ኣዝያ ትራጀዲክ ወይ መሕዘን ተኣሽሙ ስለ ዝነበራ ዋላ እቲ ካራክተር ኣብኡ ዘሎ ምስ ጭንቀት ዘለዎ ሰብ እዩ፣ ስቃይ ዘለዎ ሰብ እዩ። ነቲ ስቃዩ ተቢሉ ሲ ኣብ መወዳእታ ሓንቲ ግዜ እዩ ዝስሓቅ እቲ ካራክተር ኣብኣ ሒዙ ዘሎ ማለት እዩ። እሞ ሕጂ እዚኣ ቁሩብ ነቲ ስራሕ ምስቲ ናይ መገሻቲ ምስቲ ናይ ባሕሪ ነታ መርከብ ክነቃፅላ ነይርና፣ ክንስእሎ ነይርና፣ ኢንዲቴይል ኣቲና እታ መርከብ በብሓደ ክንስእላ ነይርና። ኣብዚታት ቁሩብ ክብድ በለት ስራሕ ነይራ እታ ምቁር ዝኽሪ። ራይ ያሲን፣ ተዋሳኣይ ክትከውን፣ ደራሲ እውን ክትከውን፣ ዳይሬክተር እውን ክትከውን ነናቱ ርእሱ ዝኸኣለ ሞያ እዩ። እስከ ነዚ ብኸመይ ተወሃህዶ? ንኣብነት ዝያዳ ኸ ኣብ ምንታይ የድምዕ ትብል ንስኻ? ኣነ ዝያዳ እኳ ኣብ ምፅሓፍን ኣብ ዳይሬክቲንግ እየ ድምዕ። እቲ ምውሳእ እኳ ኣክቹዋሊ ክንደይ ብጣዕሚ ንፉዓት ካባይ ንላዕሊ ክዋስኡ ዝኽእሉ ብዙሓት ሰባት ኣለዉ። እናታቶም ርኤ ኣነ ነብሰይ ከም ተዋሳኢ ኣይሪኣን እየ። በቃ ሓይሽ ብዙሕ እዩ ዝጎለኒ ምውሳእ ቁሩብ ወላ እቲ ኣብ ናተይ ስለ ዝሰርሕ ከዓ ብዝያዳ ገለ ሓቂ ሓይሽ ኣብ ተዋሳኢ እኳ ብዙሕ ተኣሽሙ የብል። ምናልባት ኦዲየንስ ከዓ ናቱ ፍርድን ናቱ ተኣሽሙ ኣለዎ። ብዝያዳ ግን ኣብቲ ድርሰትን ኣብ ዳይሬክቲን እየ ዝፀቀጥ። ወላ እዚ ምውሳእ ከማን ከምዚ ክብለካ ፀናሕኩ ዳርጋ ተገዲደ እየ ድዋሳእ ክብለካ ክእል። ማለት ኣብዛ ሽኮር እየ ሓንቲ ምስ ስራሕና ቅድሚያ ኣብ ሕፂተይ ዳርጋ ሙሉእ ሙሉእ በዓል ኣልኣሚን ዓለሙዝ እዮም ሰሪሖማ። ኣነ ኣይተዋሳእኩን፣ ድርሰትን ዳይሬክቲን ከምኡ እየ ዝፈቱ ነይረ። ድርሰትን ዳይሬክቲን ተዋሳእ ከዓ ካልእ ሰብ። ዳሕራይ ኣብ ሽኮር ምስ መፃና ግን እታ ፊልም ክንሰርሓ ምስ በልና እቲ ካራክተር ድሕዞ ተሳኢኑ እዩ። ቺካ ዝበሃል ካራክተር እዩ፣ ዕዋላ እዩ፣ መፍርሕ እዩ፣ ከምዚ ቆልዓ ዝሰርቕ ቆልዓ ዝቐትል ገለመለ ዓይነት ኣሽሙ እዩ። ደምፆ ተሳኢኑ። ክስቶ ተሓተትካ፣ ከምዚ ክስቶ ተሓተትና፣ ከምዚ ክስቶ ተሓተት። ሕጂ ኣብቲ ትሬኒን ነታ ጓል ሜን ኣክተር ዝነበረት ኣነ ከም ዳይሬክተርስ ኣነ እየ ዘስርሓ ነይረ፣ ክሳዕ ካራክተር ንርኢ ካልእ ንረክብ የስርሓ ነይረ። ሕጂ ከስርሓ ከለኹ ማለት ኣነ ስለ ዘይሕዞ ግዲ ኮይነ ተኣማሚነ ግዲ ነይረ ኮይነ ጽቡቕ ገይረ የስርሓ፣ ጽቡቕ ገይረ የብላ፣ ወላ እቲ ኣክትሲ ከምቲ ዘየለ ገይረ የምጽኦ ነይረ። ዳሕራይ ኩሎም ሙሉእ ኣብኣ ዝነበሩ ተዋሳእቲ ወላ እቶም ደረስቲ ንስኻ ተዘይኮይኑ ካልእ ሰብ ኣይሕዛን እዩ። ብኣታ ናይ በጃኹም ኣነ ከምጽእ ኣይክእልን እየ። ኖ፣ ንስኻ ኢኻ ትሰርሓ እዚኣ ፍጹም ይብሉኒ። እምባእ ኢለ መቸም ሓራይ በሉ ገለ ኢለ ኣትያ። ከምቲ መቸም ደሓን ጽቡቕ ወጽያ፣ ወላ ኣብቲ ናይ ሬቲንግ ከማን ኣብቲ ዝተዋሃበ ኮመንት ብምውሳእሲ ጽቡቕ ደሚቓ ወጽያ እታ ሽኮር ትብል ፊልም ማለት እዩ። ብድሕሪኡ ዝቐጸለ ፊልምታት ከም ዝብለካ ቁሩብ ናይ ተዋሳእቲ ናይ ምርካብ ወላ ዓቕሚ እውን እቲ ክፍሊት እውን ዘትሕተና ስለ ዝነበረ ዳርጋ ኩሉ ኣቢለዮ ዘለኹ ሲ ናይ ጭንቀት ምስ ተዋሳእቲ ገለ መለ ይሰማማዕ፣ ሓደ ሓደ እውን ይጓናድቡ ካብ ስራሕ፣ ገለ ገለ እውን ስራሕ ቢዚ ዝጸንሖም፣ ተታሒዘ ኣለኹ ገለ ካብቶም ትደልዮም ሰባት ገለ ክትረክብ ኣይትኽእልን፣ ቁሩብ ትጭነቕ ተብል። ሕጂ እሞ እዚስ ደሓን ባዕለይ ክፍትኖ ባዕለይ ክሕዞ፣ ምኽንያቱ ሕጂ እቲ ጭንቀትካ ኣብተን ደቂ ኣንስትዮ ጥራይ ይኾነልካ ማለት እዩ። ብሓደ ሜን ኣክተር ካብ ትጭነቕን ትሽገርን ተብል ብኩሉ ሙሉ ካብ ትጓናደብ ነታ ጓል ኣንስተይቲ ሜን ኣክተር ኣምጺኻ እቲ ካልእ ባዕልኻ ሒዝካ እቲ ግዜ ንዓ ብጣዕማ እንዳኣተኻ ንዓ ብጣዕማ እንዳኣተኻ ምስራሕ ተባሂልና ምስቶም ዝነበሩ ኣዕሩኽተይ መኻይደይ መሳርሕተይ ኮመንት ዝብሉ ነበሩ። ኣብ ከምኡታት እናሰራሕና ብኸምኡ ዳርጋ እቲ ኣብ ኩሉ ዳርጋ ባዕለይ እየ ተዋሲኤ። ኣብ ምውሳእ ገብዚ ዝበልኩኻ ነብሰይ ኣይኣምነላን እየ ሓቂ ሓይሽ። ሕራይ። ተመሳሳሊ ዝኾነ ግብረ መልሲ ዲኻ ትረኽበሉ ያሲን? እዚ ክሳብ ትሽዓተ ዝኾና ፊልምታት ጠቒስና ኣሎና። ይበላለጽ ድዩ ወይስ ተመሳሳሊ እዩ እቲ ግብረ መልሲ ትረኽበሉ? እቲ ግብረ መልሲ ሓቂ ሓይሽ ማለትሲ እንደ ጃህራ ወይ ገለ ከይከውን እምበረይ ኣብ ዝኾነ ዝሰራሕክወን ፊልምታት ክሳብ ሕጂ ፍሬየን ዘለኹ ዳርጋ እቲ ጽቡቕ ማለት ወላ ካብ ኣርቲስት ይኹን ወላ ካብ ተዓዘብቲ ወላ ካብ ገለ ጽቡቕ ፊድባክ ይረክብ። ኣጆኻ ቀጽሎ፣ ጽቡቕ ኢኻ ተቕርብ፣ ጽቡቕ ኢኻ ትሰርሕ፣ ሞራል ኣይተውድቕ፣ ኣጆኻ ኢሉ ዘተባብዓኒ ዘስንቐኒ ብጣዕሚ ኦዲየንስ ኣሎ። ክሳብ ቆልዑት ከይተረፉ፣ ቆልዑ ወላ ኣብ ገዛውትኻ ወላ ኣብ ገለ ተኣሽሙ ተብል ከለኻስ በቲ ትሰርሖ ካራክተር ንኣብነት ሴም ኮይነ እንድሕር ሰሪሐ ተጀምረ ኣለኻ ሴም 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 ይብሉኻ። ኣብቲ ካልእ ድማ በብቲ ትሰርሖ ተኣሽሙ ይጽውዑኻ የብሉኻ፣ እዚ ሞራል ይህበካ ማለት እዩ ንክትሰርሕ። ገለ ገለ ኣነ ብፍላይ ሕጂ ኣብዛ ተጀምረን ኣለኻ ዘይርስዓሲ ካብ ሰምበል ኣውቶቡስ ተሰቒለ መጽእ ነይረ። ቁጽሪ 9 ማለት እዩ። ሕጂ ሰብ በዚሑ ተጸቒጥና ሳብቲ ኣፍ ደገ ጠጠው ኢለ። ሓንቲ ዓባይ ሰበይቲ እየን ኣብዚ ባሻውል ገዛ ኣብ እየን ትሰርሓ፣ ሆስፒታል ደንገል እየን ትሰርሓ። ሕጂ ርይ ኣቢላ፣ እወይ፣ ኣታ ንስኻ ኣውቶቡስ ትስቀል ዲኻ ኣላኒ። ተበልኩወን፣ ኣብቲ ሲነማ ጥራይ እንዲ ዝመስለና ደኣ ገለ መለ ኢለን ዕላል ጀሚረን። ብጣዕሚ ጽቡቕ ኢና ንቕበለካ፣ ብጣዕሚ ኢና ንፍትወካ ገለ መለ ኢለና። ሕጂ እዚ እቲ ጽቡቕ ነገር እዩ። ካልኣይ እንተለና ሽዑ ነታ ቆልዓሲ ጽቡቕ ገበርካ፣ እንቋዕ ቀጥቀጥካዮ ይብለኒ። ኣብ ተጀምረኒ ኣለኻ ትብል ፊልም፣ ስቕ ኢለ እየ ዝቕጥቅጣ ነታ ካራክተር። ሓደ ስዲ ዕዋላ ፋሉ ካራክተር ንሕዚ ስቕ ኢለ እየ ዝቕጥቅጣ። ግን ናይ ፍቕሪ እዩ እቲ ምቕጥቃጥ። እሳ ኸዓ እቲ ምቕጥቃጥ ስለ ተፍቅረኒ ስለ ትጸልኦ። ብድሕሪ እዚ ጽቡቕ ጌርካ፣ ዋእ፣ ምህራም ዶ ጽቡቕ እዩ ገለ ብለ ማለት እዩ። ኖ፣ ኖ፣ ከምኡ እዩ። ንሕና ክንደይ ንእስነት፣ ክንደይ ዳሽም ኢና ሓሊፍና፣ ክንደይ ከም ዝትብሎ ዘለኻ፣ ብፍላይ ኣባና እቲ ደይ ሃሪምካ ሰብ ዝፈተውካ ኮይኑ ይስምዓካ። ቅጥቅጥ ኣብለካ በዚ እሞ ቁይ ክትብል ክትጸንሕ፣ ግድፍ ተቢልካ ሕቑፍ ቁፍቁፍ ተብሎ፣ ትፈትዎ ተብሎ፣ ገለ እዚ ድማ ናትኩም ድማ ናይ ፍቕሪ ስለ ትፈትዋን ስለ ተፍቅራን እምበረይ ብኻልእ ስለ ዘይኮነ ክትሃርማ ከለኻ ኩሉ ሻዕ እዞም ደቂ የምጽዋ እታ ፍላሽ ብኸምዚ ሰሓቕ ገለ መለ ይረኣኒ። ሕጂ ብዙሕ ፊድባክ፣ ጽቡቕ ፊድባክ ስለ ትረክብ ከምዚ ነዳዲ ኮይኑ የሰጉመካ። ገሊኡ እኳ ጠቕስጠቕስ ኣቢልካና ኣለኻ። እቲ ዝበዝሕ ትሕዝቶ ፊልምታትካ ኣብ ምንታይ ዘተኮረ እዩ ያሲን? ትሕዝቶ ፊልምታተይ ዝበዝሕ ከምዚ መሃሪ ነገር ከመሓላልፍ እየ ዝደሊ። ኩሉ ሻዕ ሓደ መንእሰይ ዲስፕሊን ዘለዎ መንእሰይ ክኸውን ከም ዘለዎ፣ ብባህሊ ብሕብረተሰብ፣ ብሃይማኖት፣ ብትምህርቲ፣ ብኹሉ ገለ ነገር መልእኽቲ ዘለዎ ሰብ ክኸውን ኢለ እየ ዝፅሕፎ። ዳርጋ ኣብ ኩሉ ፅሑፋተይ ጥቕስ ጥቕስ ኣቢለ ማሕበረሰብ ዶ ከም ዝብል እዩ፣ ሃይማኖት ዶ ከም ዝብል እዩ፣ ሕጊ ዶ ከም ዝብል እዩ ድብል ትምህርቲ ዘለዎ ተኣሽሙ እዩ ክብል። ሕጂ እቲ ቀንዲ ዛዕባ ፍቕሪ እንዲ ዝፀቅጥ ብዛዕባ ኩሉ ዳርጋ ድርሰታት ናይ ፍቕሪ ናይ መንእሰያት ደበለ እዩ። ግን እቲ መልእኽቱ ከምኡታት ዘለዎ እዩ። ሓደ ሰብ ዲስፕሊን ክገብር ከም ዘለዎ፣ ሓደ ሰብ እቲ ፍቕሪ እንታይ ክኸውን ከም ዘለዎ። ንኣብነት ሕጂ እዛ ድምቕቲ ኮኸብ ዝበልኩኻ እታ ኣብኡ ዘላ ካራክተር ስኒ ብጣዕሚ ከምኣ ዓይነት ጓል ኣንስተይቲ፣ ጅግና ጓል ኣንስተይቲ፣ ሄሮ ከምኣ ጅግና ጓል ኣንስተይቲ ናይ ብሓቂ እንድሕር ደኣ ኣልየን ኮይነስ ሕቡናት እየን። ምኽንያቱ እሳ ትሕልፎ ሽግር ናይ ስድራ ቤታ፣ ኣዲኣ ኣብ ገዝኣ ውሽማ ትሕዝ ገለ ተጨንቓ ትብላ፣ ሓፍታ ከምዚ ጥዕና ዘይብላ ናይ ድኻም ልቢ ዘለዋ ኣላ። በዚ ካብ ሳዋ ከይዳ ፎር ኣምፂኣ ብቐዳማይ ዲግሪ እታ ሽሙ ኣብ ማይ ነፍሒ ትመሃር። እዚ ኩሉ ሽግራት ኣሎ ናይ ትምህርቲ መፅናዕቲ። በዚ ናይ ሓፍታ ኣላ። ኣዲኣ ድማ ዲስፕሊን ዘይብላ፣ ኣዲኣ ድማ ንፍቲ ገዛ ተዕገርግራን ተብላን ክሳብ ካብ ገዛ ትስጎግ። በዚ ድማ ሓደ ዓርኪ መንእሰይ ፍቕሪ ኢሉ ኣጀሚርዋ። ነቲ ፍቕሪ እቲ ከም ዕንቅፋት፣ ኣብ መንገዳ ከም ደዕንቅፋ፣ ኣብ ደይቁም ከም ደውድቓ፣ ንዕኡ እንዳተፃወረት ነቲ ወዲ እቲ ክትነፅጎ ከይከኣለት፣ ነዲኣ ክትነፅግ ከይከኣለት፣ እንዳመዓደት እንዳመኸረት፣ ነቲ ናይ ገዛእ ስድራ ቤት እንዳተፃወረት፣ እንደገና ናይ ትምህርቲ መደባታ ከይተዓናቐፈት ተጨኒቓ ኣቢላ ክሳብ ናይ ዶክተሬት ማዕረግ ወሲዳ ኣብነታዊት መንእሰይ ኮይና ትወፅእ። ሕጂ ከምዚኣ ዓይነት ሰባት ብጣዕሚ እየ ዝፈቱ ኣነ። ምስ ደቂ ኣንስትዮ ዋላ ደቂ ተባዕትዮ ይኹኑ ፍቕሪ ጋጢሞም እሱ ሕልኽልኽ ኢልካ ካብ ትምህርትኻ፣ ካብ ስራሕኻ፣ ካብቲ ነዊሕ መደባትካ ትእለይ ተብል። ከምኡ ክኸውን የብሉ። ፍቕሪ ኣልዩ ኣተሓሕዛ እዩ ወሳኒ። ንኣብነት ንስኻ ኣብ ሽግር ከይትወድቕ፣ እንታ ጓል ኣብ ሽግር ከይትወድቕ ተሓላሊኻ ብሕርኣ ተሓቒፍካ ኸይድካ ፍቕሪ ኣይክልክለካን እዩ። ጥራይ ንስኻ ንዓ ኣብ ዓመፅ ኣውዲቕካ፣ ኣብ ጥንስን ሕርስን ኣውዲቕካ ኣብ ትምህርትኻ ተጓናድባ፣ ንስኻ እውን ንባዕልኻ ጠኒሳ ስኒ ድያ ተቢላ ድያ ገለ ኢልካ ሓንጎልካ ክትከፋፍሎ እሞ ትምህርትኻ ክትወድቕ፣ ትምህርትኻ ክትተርፍ፣ እዚታት ክኸውን ከም ዘይብሉ። ሕጂ እቲ ዝበዝሕ ኣርእስታት ናተይ ኣብ ፍቕሪ ኮይኑ፣ እቲ ዝያዳ ግን እቲ መንእሰይ፣ ብሱል መንእሰይ፣ ሓቦ ዘለዎ መንእሰይ ክኸውን ጽሑፋት እየ ድፍትን ማለት። ራያሲን፣ ትሽዓተ ፊልምታት ምጽሓፍ ቀሊል ነገር ኣይኮነን፣ ግን ኣብዚ ዝለዓል ሕቶ ኣሎ። ናትካ ርእይቶ ምናልባት ክሳብ ክንደይ ኢኻ ነዚ ሕብረተሰብ ተጽንዖ? ገሊኦም ጸሓፍቲ ኣለዉ ካብቲ ሕብረተሰብና ልምድን ባህልን ወጻኢ ዝኾነ፣ ከምዚ ፈጠራውነት እናሓወሱ ምስቲ ናህና ባህልን ልምድን ዘይከይድ ዝተጋነነ ዝመስል ፊልምታት ብዙሕ ግዜ ኢና ንዕዘብ። እስኻስ ክሳብ ክንደይ ተጽንዖ ነዚ ሕብረተሰብ? እወ፣ ግድን እስኻ መን ኢኻ? ሕብረተሰብ ኢኻ እስኻ። ካብቲ ሕብረተሰብ ኢኻ ወፂኻ። ካብ ወለድኻ፣ ካብ ስድራኻ፣ ካብ ሃገርካ፣ ካብ ዓድኻ፣ ካብ ባህልኻ፣ ካብ ብሄርካ፣ ካብኡ ኢኻ ወፂኻ። ካብዚ ወፃኢ እንድሕር ደኣ ሰሪሕካስ መን እሞ ክቕበለካ? እስኻ ሓንቲ ናይ ቻይና ፊልም ከምዚ ኢላ ሕማቕ ኣቀታትላ ርኢኻ። ሓንቲ ናይ ኣሜሪካ ፊልም፣ ሓንቲ ስኡልካ ደኣ ሽሙ ደይብሉ፣ ባህልን ወግዕን ደይብሉ ናይ ኣሜሪካ ፊልም ርኢኻ። ወይ ሓንቲ ናይ ህንዲ ስኡልካ ብደርፊ ደኣ ሽሙ ርኢኻ። እሱ ኮፍ ክተብሎ ናብ ሕብረተሰብካ ማለት ኣይኮነን። እቲ ትሪኦ ፊልምታት እኮኒ ኣተሃናንፃ ናይቲ ድራማ፣ ኣተሃናንፃ ናይቲ ፕለይ፣ ኣሰጓጉማ ናይቲ ፕለይ እዩ ክመርሓካ ዝኽእል እምበር፣ ኣብ ደይ ባህልኻን ኣብ ደይ ተኣሽሙኻን ኣቲኻ ክተብል ኣይትኽእልና። ግድን ክትሰርሕ እንተ ደኣ ኮንካ፣ እቲ ሕብረተሰብ እውን ክኣምነልካ እንተ ደኣ ኮይኑ፣ ካብኡ ኣብቲ ሕብረተሰብ ዘሎ ሽግር ኢኻ ከተንፀባርቕ ዘለካ። ከም ዝብለካ ፀናሕኩ፣ ሕጂ እዛ ድምቕቲ ኮኸብ ኣብቲ ሕብረተሰብ ዘሎ ሽግር እዩ። እቲ ደራሲ ከምፅኣ ከሎ ስዑድ ሲ፣ ሓንቲ ጓል ኣላ እሞኒ ከምዚ ኢላ፣ ኣዲኣ ሲ ከምዚ ሰብኣይ ለሚዳ ኣቢላ ገለ መለ ፍቄራ ሒዘም ሓንቲ ጓል እያ ወሊዳ። ሕጂ ከምዚ ኢላ ሲ እታ ቆልዓ ድማ በቲ ኣዲኣ ትገብሮ ገለ ስለ ዘይትሕጎስ፣ ዳርጋ ምሳና ትመፅእ፣ እንዳ መሓዙታ ትኸይድ፣ ንሕና እውን ነብልዓ ኣንስትያ ምሳና ትሓብር ተብል ኢሉ እቲ ተኣሽሙ ኣዕሊልኒ። እታ መይን ሓሳብ ኣዕሊልኒ። እዚኣ ሕጂ ኣብ ባይታ ስለ ዘላ ተሓጒሳ ኣና ማምሰ በል ኢለዮ። እዚኣ ኣነ ከምቲ ዘየለ ገይረ ክፅሕፋ እያ እሞኒ፣ ድርሰት እስኻ ኸ ስክሪን ፕለይ ከምዚኣ ገና ክነዳልዋ ኢና ምስ በልክዎ፣ ሕራይ ኢሉ ተሓጒሱ። በታ ተኣሽሙ ከይወፃና ካብታ ተኣሽሙ ካልእ ተኣሽሙ ወሲኽና ፅሒፍናያ ማለት እዩ። ሕጂ ካብቲ ሕብረተሰብ ኢኻ ክትወፅእ ዘለካ። ሕራይ ቅትለት እንተ ሃልዩ፣ ቅትለት ሃልዩ፣ ኣፈታትሕኡ ግን እንታይ እዩ? እቲ ሕብረተሰብ ዝሳተፎ እዩ። ፖሊስ ዝሳተፎ እዩ። ሕጊ ዝሳተፎ እዩ። ሃይማኖት ዝሳተፎ እዩ። ኩሉ ባህሊ ዝሳተፎ እዩ። ምክንያቱ ካብቲ ባይታኻ ክትለዓል ስለ ዘለካ እምበር ኣልዕል ኣቢልካ ናይ ከእምነካ ዘይክእል ወይ ካብ ስነ ምግባር ወፃኢ ወይ ትምህርቲ ዘይብሉ ወይ ጣሽም መሰረት ዘይብሉ ስራሕ ሰሪሕካ ወላ እቲ ኦዲየንስ ክላእ ኢሉ ይብኣ ከሎ ክሊክ ገይሩ ዘጥፍኣካ ማለት እዩ። ኣይትብልና። ሕጂ ንስኻ ግን ድሕር ዲኻዮ ኣብቲ ሕብረተሰብ ኣቲኻ እቲ ሕብረተሰብ እቲ ፅቡቕ ባህልታት ንዓቀብካ እቲ ገለገለ ነገር ዝንቀፍ ተልዩ ድማኒ ፈላጣት ሓቲትካ መወከሲ ተጠቂምካ ክመርሓካ ዝኽእል መንገዲ ከእምነካ ዝኽእል ጌርካ እንተሰሪሕካ ጥራይካ ክትዕወት እምበር ሶልካ ብሽም ርእዮ ከምዚ ከምዚ ርእያ ኢልካ ክትብል ብዙሕ ውፅኢታዊ ኣይመስለንን። ካብቲ ዓቢ ፀገማት ዘሎ እዚ እዩ። ኣብቲ ሕብረተሰብ ዘየለ ዘይንፀባረቕ እቲ ሕብረተሰብ ክብርታቱ ኣብ ግምት ዘየእቱ ፊልምታት ንርኢ ኢና። ሓደ ካብኡ ሕጂ ስነ ጥበብ ናብ ረብሓ ተቐይሩ ንበሃል እዩ። ስነ ጥበብ ናብ ገንዘብ ተዋሳኢ በሎ ክዋሳእ እንተኮይኑ ነተን ገንዘብ ደልዩ ናብ ከምኡታት ደረጃ ዝኸይድ ዘሎ ይመስል። ኣብ ክንዲ ፍቕሪ ናይቲ ሞያ ቀዳምነት ዝወሃቦ፣ ቀዳምነት ዝወሃቦ ዘሎ ሕጂ ዝኾነ ተዋሳኣይ በሎ ደራሲ በሎ ዳይሬክተር ክኸውን እንተኮይኑ ምስ ገንዘብ ምስ ረብሓ እዩ ዘተኣሳስሮ። እስከ ብወገንካ እንታይ ትብለና? እስኪ ሞያ ድዩ ቅድም ዘለዎ እቲ ዝምባሌ ድሓር ክስዕብ እቲ ረብሓ ዶስ እንታይ ናትካ ርእይቶ? ብጣዕሚ ፅብቕቲ ሕቶ እያ ዮናስ። ምክንያቱ ንሕናሲ ኣክቹዋል ዳርጋ ካብ ዝጅምርሲ ወላ ገለ ነገር ቁሩብ ዓመታት እኳ ዕንቅፋት ኣጋጢሙ ገለ ተኣልየ ተነበርኩ 25 ዓመት ኣብዚ ሞያ እዚ ጌርና ኣለና ማለት እዩ። ኣብዚ ውሽጢ 25 ዓመት ዝሰራሕናዮ ዳርጋ ዝበዝሕ ድራማታት ሲ ከም ሓገዝ እዩ። ሓደ ዓርካ ክብገስ ዝደሊ እሞ ተበግሶ ብዙሕ ዘይተኸፈልናዮ ፊልምታት ኣሎ። ንሕና እውን ዘይከፈልናዮ ፊልምታት ኣሎ። ገለገለ ሰሪሕና ክፍሊቶም ዘይወዳእናሎም ኣሎ። ግን ናይ ሞያ ሰባት ስለ ዝነበሩ ናይቲ ፍቕሪ ስነ ጥበብ ኣብ ልቦም ስለ ዝነበረ ገንዘብ ኣይሸግሩኻን፣ ጥራይ ኣስራሓና፣ ጥራይ ፅቡቕ ጥራሕ ሰብ ምስራሕ፣ ጥራይ ገለ ነገር ንግበር ኢልካ ፍቕሪ ስምዒት ፍቕሪ ኣርት ዘለዎ ክሳብ እዚ ሕጂ እንከይፀናሕና ብምትሕግጋዝ ኩላህና ኣርቲስት ዓበይቶም ንኣሽቶም ዓበይቲ ምፅኻ እዚኣ ኣባ ከምዚኣ በሎ ተባሃሉ የተባብዑኻ። ሓደ እስኻ ድሕር ክብገስ ደልዩ ድማ ከድካ ትሕግዞ። ሰሊ ድሕር ዳ ረኺቡ ይህበካ፣ ተደይ ረኺቡ ኣይህበካን። ብዙሕ ዘይተኸፈልናዮ ስራሓት ኣሎ፣ መስዋእቲ ዝሰራሕናሎም ብዙሕ እውን ዘይከፈልናዮም ስራሓት ኣሎ። ሰባት እውን ስለ ንተሓጋገዝ ነብል ማለት እዩ። ኣብዚ ሕጂ ግዜ ግን ሓንቲ ኣነ ከም እዛ ዝበልካያ ነቐፌታ ዘለሃኒ ሎሚ ዘለዉ ተማሳእቲ ሎሚ ዘለዉ እዞም ንኣሽቱ ዝጅምሩ ዘለዉ ቁሩብ ምሻለካ ምኽርን ማዕዳን ተግሳፅን ደድልዮም ኮይኑ ይስምዓኒ። ምክንያቱ ኩሉ ሻዕ ሲኒየር ኣለካ። ንሕናሲ እዞም ናትና ሲኒየራት ኩሎም ክንሪኦም ክንክእል ኣለና። ምሻለካ ብምሉኦም እዞም ናይ ኣብ ሜዳ ዝዋስኡ ዝነበሩ በዓል ጀንደ፣ በዓል ቢቲቢቶ፣ በዓል ወዲ ሻውል ካልኦት ብምሉኦም እዚኣቶም ዝወለድዎም እቶም ናይ መድረኽ ዝመፁ በዓል ወዲ ኻዳ ዝበልካ በዓል ጀማል ሳልሕ ካልኦት ኣርቲስት ብምሉኣቶም ዝወለዶም እዚኣቶም ኣያታትና እዮም ንዓና ማለት እዩ። ንሕና ኣብ ታሕቲ ኢና። ነዚኦም ተደይ ኣኽቢርና፣ ነዚኦም ተደይ ርኢና፣ ነዚኦም ከም ሳምፕል ተጠቂምና እንድሕር ደኣ ደይ ኣኽበርናዮም ደይ ኣበልናዮም ሲ ኣየናይ ደኣ እሞ እቲ ጥቕሚ ናይ ስነ ጥበብ? እታ ስነ ትብል እኮ ፅባቐ እያ። እታ ስነ ማለት ክብሪ ማለት እያ። ክብሪ ናይ ስራሕካ፣ ስነ ማለት ፅባቐ ናይ ስራሕካ ማለት እያ። እንድሕር ስነ ጥበባዊ ክትከውን ኮንካ ሓደ ዲስፕሊን ዘለዎ ሰብ፣ ክብሪ ዘለዎ ሰብ ክትከውን ክትክእል ኣለካ። እንድሕር ነዚኦም ኣነ መፂኦም ድሕር ደኣ ንዓ እዞም ኩለካ ፅናሕኩ ንዓ ያሲን ከምዚኣ ምሳልና ስራሕና ተሓጒሰ እምበር ዝሰርሕ ምስኣቶም ምስራሕ ክብሪ ስምዓኒ ወላ ይኽፈሉኒ ወላ ኣየብሉን። ምስኦም ድሕር ሰሪሐ ተመኩሮ ጥሪ፣ ፍልጠት ድልብ፣ እቲ ክብረት እንድዒ ገለ ነገር ስምዓካ እዩ። ገዲካ ንዖም ድሕር ደኣ ከም ኣብነት ሲኒየር ናትካ እንድሕር ደኣ ሓላኻ ኸይድካ እዚኣቶም ድሕር ደኣ ጎሲኻ ኣነ በዓል ማለይ ኣነ በዓል ካምቻ እየ እሞ ድርሰታት ኣኸኒድካ በዚ ቢልካ ምስኦም ክትብል ምስኦም ክትታፋነን ከምዚ ሓደ ፕሮፌሽናል ሓደ ክኢላ ሓንቲ ክልተ ፊልም ሰሪሐ ፍሪየልካ ታሽሙ ክተብል እዚ ብጀካ ከዕንወካን ወላ ሓንቲ ደይስጉም ነገር እዩ። ሕጂ እዞም ኣብዚ ዘለዉ ተዋሳእቲ ሓደ ሕጂ ኣብዞም ንኣሽቱ ዝጅምሩ ዘለዉ ንዓ ክስኽ እዚኣ ተመለ ናይ ሰልዲ ግደፎ፣ እዚ ትሑዝ እዩ። ብናይ ሰልዲ ፈጺሞም እንድዮም ናይ ዝሰርሑልካ። የለን እቲ መንፈስ ናይ ምሕጋዝ፣ ናይ ምሕልና፣ እቲ ፍቕሪ ስነ ጥበብ ኣብ ውሽጡ እንደለዎ ኣይመስለካን። ብዓርኪ ዓርክኻ ብስኡልካ ካብ እንዳ ሻሂ ኮንካ ዝጀመርዎ እዩ ዝመስለካ። ናይ ሰልዲ ግደፎ እሞኒ፣ ካልእ ጓል ምሳይ መን እያ ክትሰርሕ ይብለኻ። ወዲ ምሳይ መን እዩ ክሰርሕ? ዋ፣ እዚ ስራሕ ናይ ዳይሬክተር እዩ፣ ስራሕ ናይ ደራሲ እዩ። ንመን የዋስእ፣ ንመን ኣየዋስእን፣ ፈልያ ኣለዎ፣ ንዑ እዩ ድምልከት። ካብዞም ሕጂ ኣብ ቴሌቪዥን ድወፁ ዘለዉ ተኸታታሊ ዝሰርሕሉ ካብኣቶም ተደይ ኮይኑ ይሰርሕን እዩ። ኩስቶ ተደይ ኮይኑ ኣይሰርሕን፣ ኩስቶ ተደይ ኮይኑ ኣይሰርሕን እዩ። ዋ፣ እዞም ሰባት እዚኦም መን ይምፅዎም? እቲ ደራስን እቲ ዳይሬክተርን እቲ ሕብረተሰብ እኮ ይምፅዎም። እዚኦም ኮኒ፣ እቶም ልዕሊኦም በፂሖም ዘለዉ ኮኒ፣ ነዚ ሓሊፎም እኮ እዮም በፂሖም። ነዚኦም ድሕር ደይኽበርካ መፂኻ ስራሕ ከም ስራሕ፣ ከም ኣርት፣ ከም ስነ ጥበብ ርኢኻዮ፣ እታ ስክሪፕት ትፅብቕቲ ድያ፣ ተዕውተካ ድያ፣ ናይ ቲም ወርክ እዩ። ደራሲ ምፅዋ ሲ ናትካ፣ ነቐፌታ ክትበላ፣ ርእይቶ ክትበላ፣ እዚ ናትካ እዩ። ካብዚ ወፃኢ ፅብቕቲ እያ ስራሕ ደሓን ዝኾነ ከምዚ ክሰርሓ እያ ክንዲ እምበርሲ፣ ከምዚ ዝበልካዮ ገንዘብ ግደፎ። ወላ ሓንቲ ነገር ዝሓገ ኣጉዲለ ኢልካ ሲትረፍ፣ ካብተን ትህቦን ዕርቦን በብልዳ ሽም ኸማኒ ቅድሚ እቲ ሲን፣ ቅድሚ እቲ ፊልም ምውድኦም ዕርቡ እናሃበና ተሸጊርና ከምዚ ኣቢልና ገለ እናበሉ፣ ከስርሑ ከድልዩ ሞያ የለን ማለት እዩ። የለን። እቲ ሞያ ኣለዎም ድዩ? ሕጂ እንታይ ይኸውን? ኣብ ሓንሳብ ኣብ ቴሌቪዥን ተራእየ እንደ በቃ ካብ ምቻይ ነጊፈ ኣለኹ ማለት እዩ። በዚ ኣብ ኣያታቶም ዓበይቲ 30 ዓመት ከም ዝብለካ ጸናሕኩ ተመክሮን ረሃፅን ኣፍሲሶም መሰረት ደተሓዝዎም ሲ ወላ እኳ እዮም ከም ክብሪ ከም ተኣሽሙ ደሂብዎም ማለት እዩ። ብጣዕሚ ደሕዝነካ። ሕራያሲን፣ እዚ ንዕዘቦ ዘለና እንድዩ ሓደ ካብቲ ዕንቅፋት እውን ክኸውን ይኽእል እዩ ነቲ ምዕባለ ስነ ጥበብ። እዎ፣ ብጣዕሚ። ክሳብ ክንደይ ግዜ ትቦ ወይ ቀዳምነት ትቦ ነዚ ሞያ እዚ? ኣነ ብጣዕሚ እየ ቀዳምነት ድህቦ ህይወተይ። ኩሉ እንትናይ ኣርቲ፣ ኩሉ እንታይ በቃ ሙሱ ኢለ ይትንቀጥር። ከም ዝበልኩ 25 ዓመት ዳርጋ ኮይኑ ኣሎ ማለት እዩ፣ ቶታል ማለት እዩ። ተዋሓደ ድማ 20 ዓመት ኮይኑ ኣሎ። 20 ዓመት ኣብ ፊልም ምርኣይ፣ ኣብ ምፅሓፍ፣ ኣብ ምድራስ፣ ኣብ ምውሳእ። ካልእ ማለት ስራሕ ዳርጋ ብዙሕ ኣይብልን እየ ክብለካ ክእል እየ። ሙሉእ ህይወተይ ናብኡ እዩ። እንታይ ጥራይ እየ ድብላ ነምሲልካ ከም ዝበልኩ ሕጂ እዞም ኩሎም ኣያታትናን ዓበይቲ ክበጋ ፅናሕኩ ናይ ሜዳ ይኹን እዞም ኣብ ዝፀንሑ ኣያታትና ናይ መድረኽ፣ ኮማንደራት ዝኾኑ ናይ መድረኽ ተቆፃፀርቲ መድረኽ ሓፍ ኮፍ ዘብሉ ዝነበሩ ደረስትን ዳይሬክተራትን ኣያታትና ዓበይቲ ንዓኣቶም ንምርካብ፣ ንዓኣቶም ከማኣቶም ንምምሳል፣ ፅቡቕ ስራሕ ኩሉ ሻዕ ከም ዝበልኩኻ ስነ እንድሕር ዳ ኮይና ፅባቐ እዚኣ እንድሕር ዳ ኣደየላ ኣፍታ ፅሕፍትኻ ፅሕፍቲ ክትኮን ኣይትኽእልን። ስነ ፅሑፍ እንድሕርካስ ፅሑፍ ዳ ኖርማል ፅሑፍ እኳ እዩ። እታ ስነ እንተደየላ ኣፍታ ፊልም ድማ እታ ስነ ጥበባዊ ክተብለካ ትኽእል። ፅባቐ ፊልም፣ ፅባቐ ሚዛን ዘለዎ ፊልም፣ ሚዛን ዘለዎ ስክሪን ፕሌይ፣ ሚዛን ዘለዎ ኣዋሳስኣ፣ ሚዛን ዘለዎ ግጭት፣ ሚዛን ዘለዎ ኣፈታትሓ ግጭት፣ ሚዛን ዘለዎ ኣጀማምራ ግጭት እንድሕር ደኣ ከም ፅባቐ ነዚታት ኣሚንካ ኣብ ቅድሚኻ ኣቢልካ እንድሕር ዘይትሰርሖ ኮንካ ንስለ ፅሑፍ ሓንቲ ዛንታ ርእያ ኢልካ ካራክተር ኣይፍለጥ፣ ኮንፍሊክት ይፍለጥ፣ ራይዚንግ ስታቲክ ድዩ ኣይፍለጥ፣ መወዳእትኡ ኮንክሉዥን ኣይፍለጥ። እቲ ክኸይድ ዝግብኦ ክላይማክስን እቲ ሪዞሉሽንን ሚዛን ባላንስ ዘሎ ኣይትሕሉ። ጅምር ኣቢልካ ውድእ ተብሎ ሰብ ድማኒ ክሕዘካ ጸንሕ እሞ ፋሕ ትብሎ። ኣታ እንታይ እዮም ሰሪሖም ነካ ሽዑ። ሕጂ ኣብ ከምዚ ኣብ ጽባቐ ብጣዕሚ ማሲ በታ ዓቕሚ ኣነ ሕጂ ጽቡቕ ሰሪሐ ኣይብልን እየ፣ ምናልባት ናይ ወደ ስታሽን ግን ኣብኡ እየ ዝጸቅጥ። ኩሉ ሻዕ ሓንቲ ክጽርሕ የብለይን። እንድሕር ሰሪሐስ ንምንታይ ይሰርሕ? ወይ ክሰርሕ የብለይን። እንድሕር ሰሪሐ ድማ ሰብ ክፈትዎ ክቀበላን ኣለዎ። ካልእ ተብሲ ወላ 10% ሰብ ድሕር ጽቡቕ ኢልካ ስቁር ንዓኻ ስንቂ እምበር ፍላት ከይዳ ከምዚ ባእ ናይ ክርስቶስ ጽሕፈት በዓል እዚ ከዓኒ ገላ ተዋሳእቲ ከዓ መስሉ ጸሓፍቲ መስሉ ክብለካስ እንታይ ገዲሽካ ደኣ እሞ ትገድፎ። ዲፕ ኢንሳይድ ኣቲ ኣብ ህይወተይስ ሙሉእ ዓሚቕ ኣቲ ክጽሕፎ ከለኹ፣ ከብሎ ከለኹ፣ እቲ ካራክተር ክገልጾ ከለኹ፣ እቲ ኮንፍሊክት ከም ዝብለካ ከለኹ ዓቢ ዘለዎም፣ ይሞተኒ ዘሎ እንዳሓለኹ እየ። ባላንስ እቲ ኮንፍሊክት ይኸይድ። ካብኡ ድማ እቲ ክላይማክስ ምስ በጻሕኩ ሪዞሉሽን ዘለዎ እቲ ድማኒ ከይሞተኒ፣ ከይሓጽረኒ፣ ከይነውሓኒ እንዳበልኩ ኣብ ውሽጢ ኣትየ እየ ደብል። መቸም ተስፋ እገብር ኦዲየንስ ክፈትዎ ክኸውን፣ ኩሉ ስራሕ ይጽቡቕ ክኸውን መቸም። ራይት፣ ጽቡቕ። ሞያኻ ብምትኳር ኢና ክሳብ ሕጂ ክንዕልል ጸኒሕና። ኩነታት መነባብሮ ከመይ ኢኻ? ተመርዐ በዓል ሓዳር ኣቦ ክልተ ቆልዑት እየ። ከምቲ መጀመርያ ዝበልኩኻ የዚድን ፈድሉን ዝበሃሉ ኣዝየ ዝፈትዎም ዘፍቅሮም ጭዋት ቆልዑ ኣለዉኒ። በዓልቲ ቤተይ ረቕያ ብጣዕሚ እየ ዝፈትዋን ዘፍቅራን ዘኽብራን። ንሳ እውን ኣብዚ ስራሐይ ኩሉ ሻዕ ሞራል እያ ትበኒ፣ ኣጆኻ ትበኒ። ዝበዝሓ ደቂ ኣንስትዮ ሰብኣየን ተዋሳኣይ ተኾይኑ ፉፍ እየን ዝብላ፣ ኣይፈትዋን እየን። ከምዚኣ ሰሪሕካ ምስ ክስቶ ሰሪሕካ ምስ ክስቶ ሰሪሕካ እየን ዝብላ። ሰበይተይ ግን ሓቂ ሓይሹ ንዓይ ዓብዪ ጸጋ ዝሃበኒ ፈጣሪ፣ ኩሉ ስራሐይ ኮፍ ኢልና ኢና ንሪኦ ትብል። ወላ ሓንቲ ይስምዓኒ፣ ወላ ሓንቲ ነገር ኣየብላኒ። ኣብቲ ስራሕ ድማ ክቕጽል ኣይተተዓናቕፈኒ እያ። ጽቡቕ ኣሽሙ ክጅምር፣ ኣብ ትሕቲ ፈጣሪ ድማ ሳላኣ ክሳብ ሕጂ ድማ ብዙሕ ስራሓት ትሰርሕ ኣለኹ። ብሕጂ እውን ተስፋ እገብር። ዕላልና ናብ ምዝዛም ገጹ እዩ። ኣብ መወዳእታ እንታይ ትብል? ኣብ መወዳእታ፣ መጀመርያ የቐንየለይ እዚ ዕድል እዚ ብምሃብኩም። ከምዚ ኢለ ንመጀመርያ ግዜ ምስ ኦዲየንስ፣ ምስ ህዝቢ፣ ምስ ኣፍቃሪ ስነ ጥበብ ክላለይ ዕድል ዝሃብካኒ። ብተወሳኺ ንኹሎም ኣብ እቲ ስራሐይ ሞራል ዝህቡኒ፣ ኣዕሩኽተይ፣ ቤተሰበይ፣ ወላ ኦዲየንስ ከማን፣ ወላ እቶም ቆልዑ ኣብ መንገዲ ከማን ኣቡ የዚድ፣ ኣቡ የዚድ ይብሉኒ ወይ ሴም ይብሉኒ ወይ ገለ ገለ ዝብሉኒ፣ ነዚኦም ብጣዕሚ እየ ዘፍቅሮምን ዘኽብሮምን። ክብረት ሃበለይ፣ ንበሩለይ። ንስኹም እንተ ደኣ ሃሊኹም ኣነ ድማ ክሰርሕን ክጽሕፍን ከብልን ዝኽእል ሞራልኩም እዩ ስንቀይ እየ ዝብሎም። ካልእ ከምዚ ክብለካ ዝጸናሕኩ፣ ንሓወይ ማዕሩፍን ንኹሎም ቤተሰበይ ንኹሎም ኣዕሩኽተይ መተዓብይተይ ድማ የቐንየለይ፣ ምስጋና የቕርብ ማለት እዩ። ህቡብ ስነ ጥበበኛ ያሲን፣ ኣብ መጻኢ እውን ብዙሕ ፍርያት ካባኻ ክንጽበ ኢና። ዕድመን ጥዕናን ንምነየልካ። የቐንየለይ፣ ክብረት ሃበለይ።